سلام كبرات تخاتلتي نحجاب استدالو وزيناتات كونتاتاني إرترا ونزا سكف مركب بزملكات تغير الزول زرب حبرت أفريقيا بزعبا كينا تغراي ملكيتو زوصو حبريتا حدي بعد سلطان حبرت أفريقيا ني إرترا من أدو أورتودكساويت بيت كريستيان تغراي وسانة موسادا بزعبا زولو كينات زولو حبريتاتاتن مرحت أفريقيا بزعبا علوا منقس زحلفوا مغلصن برازيل غاطيم زولو حدغان كالن زدهسس كخونيو ابزا چانل دما ناي وتر تخاتلتنا مخان سبسكرايب كتغبرو بخبري يعدمكم حبرت أفريقيا أب أديس أبا أب زغور أخيبا أب كينات إثيوبيا زلو كلهم وغنات هوص زخون قدم خونت زي بلو مقراس تخصخ غبرو تصويعو أب حبرت أفريقيا حلافي بوليتيكاو قداياتن سلامن صيتان زخونه بانكو لأودايه نمعكنا زينا بزهابو حبريتا حبرت أفريقيا أب كينات تግራይ هوص زخون قدم خونت زي بلو مقراس تخصي مخفات من قدتات نسباو حاجزات كوم دما نتججت بوليتيكاو مفتح من داي اتوغ كابز جمر قدماي علاماتاتو كم زنبر خزاربن كله حبرت أفريقيا بتتغاغامي نخل زساتف قدم خونت زي بلو مقراس تخصو كهلو بتدغاغامي تصوعيو ازي كابتا قدامي تمعلتي قدامي علامانا ينيرو كساب حجون سلاماو فتح كركب قند علامانا يكبل تزاري بلا ازي بعل سلطان وسيغو نسباو حاجزات زي تقدبه كفوت من قد كهلو تصوعيت كقربن كله هاغراوي نعرق ازتا تغيرو بوليتيكاو فتح كمصخا ديليتنا يلو زغمزيلن كله دما ازي اب حبرت افريقيا حلافي بوليتيكاو قدياتن صتتان سلامن ات حبرت زخونه بانكولا اوديه زبحال بعل سلطان دحري ابنا حبرت افريقيا اخيبا مس مينستر وصاي قديات إيرترا عثمان صالح زتراخبه خوينو اتينا حبرت أفريقيا بعد سلطان مس عثمان صالح دحر من رخابو زرقي حواب زلو صحف دما مس عثمان صالح من رخابو حقوس كم زخونه بمقلاص مس عثمان صالح بزعبه قرن أفريقيا رؤيتات كم استلواوط حبيريو سلام ما مسفانن رقاتها بتزوبا ممصان نزلو ابركتو ناي إيرترا عملكيتهم كم استزرربو حبيرو لا أورتودكساويت بيت كريستيان تግራይ كابتي أب أديس أبا زلو لعلواي بيت صحفت زتفليا لعلواي بيت كهنت كم زقومة أفليطا بمسرت حجي وصي زلو زينا خا أورتودكساويت بيت كريستيان تግራይ رئيس محدر آن مرقات زخلا حدش تقلالي بيت كهنت تግራይ كم زتقايست تغليص لا كاب تግራይ يزرغح زلو زيناتات كا اتا ناي تግራይ أورتودكساويت بيت كريستيان سقوم تخت وسد زوسنت تقلالي بيت كهنت إثيوبيا بوررت حيلتات أب لعلا أبيات كريستيانات تግራይን أمنتن زبصح هلقيت أب كند مخنان نتأكي تكبار ገንዘብ حاجيزي بمبال مرحت هيمانوت تግራይ ናይ ገዛእ ርእሶም ጠቅላሊ ቤተ ክህነት ከቆሙ ከም ዝተገደዱ ሓቢሮም ኣለዉ ከም ዝፍለጥ ኣብ ዝሓለፈ ቀረበ መዓልታት ፕሬዝደንት ክልላዊ መንግስቲ ትግራይ ዶክተር ደብረጽዮን ምስ መራሕቲ ሃይማኖት ትግራይ ኣብ ዝተረኸበሉ እዋን ህዝቢ ትግራይ ብመንነቱ ባህሉን እምነቱን ከይኮርዕ ኣብ ትግራይ ዘለዎ መንፈሳውን ቅዱሳውን ሓድግታት ምጥፋእ ኣካለቲ ኣብ ልዕሊ ህዝቢ ትግራይ ዝተኣወጀ ጥፍኣት ነይሩ ክብል ተዛሪቡ ነይሩ ካልእ ምስ ትግራይ ብዝተሓዝ ድማ ብምክትል ዋና ጸሓፊ ውድብ ሕራት ሃገራት ኣሚና ሙሐመድ ዝተመርሐ ፍሉይ ጉጅለ ውድብ ሕራት ሃገራት ትግራይ ንምብጻሕ መቐለ ከም ዝኣተወ ተገሊጹ እዚ ብምክትል ዋና ጸሓፊ ውድብ ሕራት ሃገራት ኣሚና ሙሐመድ ዝተመርሐ ጉጅለ ልኡኽ ናብ መቐለ ኣብ ዝኣተወሉ ናብ ሪፈራል ሆስፒታል ዓይደር ከምኡ ድማ ሰብዓ ካርያ ናብ ዝበሃል ተመዛበልቲ ዘለዎ ከባቢ ምብጻሕ ኣካይዱ ምህላው ተገሊጹ እዚ ጉጅለ ኣብ ትግራይ ዘለዎ ዋሕዲ ቀረብ ሰብኣዊ ሓገዛትን ሕክምናዊ ሓገዛትን ከምኡ ድማ ኣብ እዋን ኩናት ጾታዊ ዓመጻት ዝበጽሐን ደቂ ኣንስትዮ ከም ዝተዓዘበ ማዕከናት ዜና ትግራይ ጸብጺበን ኣለዋ እዚ ጉጅለ ኣብ ክልል ኣምሓራውን ምብጻሕ ዘካየደ ኮይኑ ኣብ ከተማ ኮምቦልቻ ብሰንከተ ኩናት ዝዓነወ ትካላትን ዝስዓበ ሰብኣዊ ቅልውላውን ከም ዝተዓዘበ እውን ተሓቢሩሎ ኣብ ዶባት ዓፋርን ትግራይን ይካየድ ዘሎ ኩናት ቀጻለ ከም ዘሎ ይገለጸሉ ኣብ ዘሎ እዋን መንግስቲ ክልል ዓፋር ኣብ ዘውፅኦ መግለጺ ሓይልታት ትግራይ መስመር ጅቡቲ ኣዲስ ኣበባ ንምሓዝ ዕላማ ዝገበረ መጥቃዕቲ ከፊቶም ክብል ከሲሱ ዝነበረ ኮይኑ ሓይልታት ትግራይ ንወረዳታት ኣብዓላ መገለ ኢሬቤቲ ኮነባን በርሓለን ከም ዝሓዙውን ሓቢሩ እቲ ቤት ጽሕፈት ኣብ መግለጺኡ እቲ ብሓይልታት ትግራይ ብኸበድቲ ብረታት ተሰንዩ ዝካየድ ዘሎ መጥቃዕታት ንመስመር ኢትዮጵያ ጅቡቲ ብምቁፅጻር ንክልል ዓፋር ከም ትሕጃ ሒዙ ንመደራደሪ ክጥቀሙላይ ዕላምኦም ክብል ከሲሰላ ኣመጀመርታ እዚ ሰሙን ኣብ ደባው ከባቢታት ክልላት ትግራይን ዓፋርን ሓድሽ ግጭት ከም ዝተወልዐ ክግለጽ እንከሎ ሓይልታት ትግራይ ናብ ዓፋር ብምእታው ሰለስተ ወረዳታት ከም ዝተቆጻጸሩ መንግስቲ ክልል ዓፋር ገሊጹ ነይሩ ሓይልታት ትግራይ ብወገኖም ብሸነኽ ዓፋር ንዝተፈነወሎም መጥቃዕቲ ከካላኸሉ መጽንሖምን ወታደራዊ ስጉምቲ ክወስዱ ከም ዝተገደዱን ገሊጾም እዮም ቤት ጽሕፈት ኮሙኒኬሽን ክልል ዓፋር ኣብ ዘውፅኦ መግለጺ ሓይልታት ትግራይ ቅድሚ ሓደ ሰሙን ካብ ዝተቆጻጸረን ከተማታት ኣብዓላ ወረዳታት መገለ ኤረቤትን ከይሓለፉ ከቢድ ናይ ምክልኻል ውግእ ይካየዳሉ بمبال انتقونا حيلتا تግራይ بخبيد برد استسنية مدقعتي كفيتهم على ويلو بتصحفة ركبات كل العفار مجلس يوسيغو حيلتا تግራይ ناوشت كل العفار استات 250 كيلومتر آتيوم على كبل أفليت إيزالا
ኣብ ቀይሕ ባሕሪ ካብ ኤርትራ እውን ኣብ ርሑቕ ኣብ ዘይኮነ ገማግም ባሕሪ የመን ካብ ስራሕ ወጻኢ ኮይና ተንሳፍፍ ዘላ ዓባይ መርከብ ነቲ ከባቢ ዘለዋ ሓደጋኛት ኣመልኪቱ ሕጂ እውን ብክኢላታት ሓያል መጠንቀቕታ ክስደድ ተራእዩ ዘሎ ኮይኑ ውድብ ሕቡራት ሃገራት ከዓ ብዛዕባ እታ መርከብ ምስ ዕጡቓት ሑቲ ክዛረብ ጀሚሩ ከም ዘሎ ተገሊጹ። እዛ ከባቢ ሚልዮን በርሚል ነዳዲ ጽዒና ዘላ መርከብ በቶም ኣብ የመን ኣንጻር ብውድብ ሕቡራት ሃገራት ኣፍልጦ ዘለዎ መንግስቲ ዝዋግኡ ዘለዉ ሑቲ ተባሂሎም ዝፍለጡ ዕጡቓት ተታሒዛ ዘላ ኮይና ውድብ ሕቡራት ሃገራት ድማ እቲ ኣብታ መርከብ ዘሎ ነዳዲ ናብ ካልእ መርከብ ብሓገዝ ውድብ ሕቡራት ሃገራት ክግዕዝ ምስ መራሕቲ ሑቲ ከም ዝተዘራረበን እቲ ዘተ ከዓ ተስፋ ዘለዎ ከም ዝነበረን ሓቢሩ ኣሎ። እዛ ሚልዮን በርሚል ነዳዲ ጽዒና ካብ ስራሕ ወጻኢ ኮይና ዘላ መርከብ ንቀይሕ ባሕሪ ብምልኡ ሓደጋ እያ ተባሂሉ ዘሎ ኮይኑ ሓደ ኣብ ምዕቃብ ከባቢ ዝነጥፍ ግሪንፒስ ዝበሃል ትካል ድማ እንድሕር ኣብታ መርከብ ዘሎ ነዳዲ ፈሲሱ ኣብ ገማግም ባሕሪ የመን ዝግፈፍ ዓሳ ከም ዘይህሉ ኣብ ሙሉእ ቀይሕ ባሕሪ ከዓ ስርዓተ ህይወት ከዓኑ ምዃኑን ከቢድ ብከላ ከስዕብ ከም ዝኽእልን ኣጠንቂቑ እዩ ዘሎ። ውድብ ሕቡራት ሃገራት ድማ ንሚልዮናት ኣብቲ ከባቢ ዝርከብ ህዝብታት ካብዚ ሓደጋ ንምክልኻል ምስቶም ነታ መርከብ ተቆጻጺሮም ዘለዉ ሑቲ ተስፋ ዘለዎ ዘተ ኣካይዱ ምህላው እዩ ሕጂ ወፂ ዘሎ ዜና ዝሕብር ዘሎ። መራሕቲ ኣፍሪቃ ድሕርቲ ኣብ ዝሓለፈ ዓመት ዝተፈጸሙ 5 ዕልዋታት መንግስቲ ነቲ ዝርአ ዘሎ ማዕበል ዕልዋታት ተቃዊሞም ምስ ምርጫን ሰላማዊ ምስጋር ስልጣንን ብዝተኣሳሰር ኣብ ኣፍሪቃ ብርክት ዝበሉ ዕልዋታት መንግስቲ ይረኣዩ ኣለዉ። ኣብ ቀረባ እዋን ድማ ኣሸበርቲ ጉጅለታት ዝፍጽሞ ብዝነበሩ መጥቃዕታት ከሽገራ ዝጸንሐ ሃገራት ቡርኪና ፋሶን ማልን ሰራዊት ዕልዋ መንግስቲ ፈጺሞም ስልጣን ተቆጻጺሮም ኣለዉ። ኣብ ዝሓለፈ ሰሙን ኣብ ጊኒ ቢሳውን ዕልዋ መንግስቲ ከም ዝተፈተነ ፕሬዚደንት እቲ ሃገር ድማ እቲ ፈተነ ዕልዋ ብዘይ ሕጋዊ ኣሰጋገርቲ ዕፀ ፋርስ ከም ዝተፈጸመ ገሊጹ። ፕሬዚደንት ጋና ናና አኩፎ አዶ ድማ እቲ ኣብ ማሊ ዝተፈጸመ ዕልዋ መንግስቲ ኣብ ምዕራብ ኣፍሪቃ ንዘለዋ ሃገራት ዘተባብዐ ተላባዒ ኮይኑ ክብል ገሊጽዎ። እዚ ይኹን እምበር ዜጋታት ናይተን ዕልዋ መንግስቲ ተፈጺምለን ዘሎ ሃገራት ምዕራብ ኣፍሪቃ በቲ ፍጻመ ሕጉሳት እዮም ዘለዉ። ኣብ ወርሒ ጥቅምቲ 2021 ኣብ ሱዳን ዝተፈጸመ ዕልዋ መንግስቲ ግን እቲ ስልጣን ናብ ሲቪላዊ ምምሕዳር ንኽምለስ ዝጠልቡ ሰልፍታት ተቃውሞ ክሕይሉ ምኽንያት ኮይኑ ተራእዩ ዘሎ። እቶም ኣብ ዝሓለፈ ቀዳመ ሰናብቲ ኣብ ኣዲስ ኣበባ ዝተረኸቡ ኩሎም መራሕቲ ኣፍሪቃ ብዘይ የሻሙ ነቲ ማዕበል ዘይሕገ መንግስታዊ ለውጥታት ኮኒኖም ክብል ሓላፊ ቤት ምኽሪ ሰላምን ድሕነትን ሕብረት ኣፍሪቃ ባንኮሎ ኦደየ ተዛሪቡ። ኣብ ብራዚላዊት ከተማ ሪዮ ደ ጄኔሮ ብስደት ዝቕመጥ ሓደ ወዲ ኮንጎ ዝቐተሉ 3 ሰባት ኣብ ትሕቲ ቀይዲ ፖሊስ ምእታዎም ተገሊጹ። እቲ ብቪድዮ ዝተቐርጸ መቕተልቲ እዚ ስደተኛ ኣብ ህዝቢ ዓብይ ቁጥዐ ፈጢሩ ኣሎ። እዚ ሞይሴ ካጋምቤ ዝተባሃለ ወዲ ኮንጎ ነቲ ኣብ ከባቢ ገማግም ባሕሪ በጻሕቲ ኣብ ምእንጋዝ ዘስርሖ ሓላፊኡ ንክልተ መዓልታት ደሞዙ ክኸፍሎ ምስ ሓተተዩ ከም ዝቕተል ተገይሩ። 3 ሰባት ብናይ ቤዝቦል መጻወቲ በትሪ እንዳሃረምዎ ዘርኢ ቪድዮ ድማ ተፈኒሉ። ከንቲባ ከተማ ሪዮ ደ ጄኔሮ ኤድዋርዶ ፔስ እዚ ፍጹም ተቀባልነት ዘይብሉ ተግባር ይክብል ነቲ ፍጻመ ክኾኑነ እዩ ተሰሚዑ። ወላዲት ናይቲ ግዳይ ድማ ካብ ጎነጽ ክንሃድም ኢልና ካብ ዓድና ኮንጎ ናብ ብራዚል ተሰዲድና ክነብቅዕ ኣብ ብራዚል ከምዚ ዓይነት ማህሰይቲ ክወርደና እንከሎ ብጣዕሚ ዝሕዝን እዩ ክትብል ተዛሪባ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።